سلام كم يتوعلو كورات تختاتلتي فنوي اري تي في نلومي سوني شوعات سنة فرق معلتن فرع نستدالو زينا ومسنادو حزنا لكم قريبنا لنا نمكتالكم بخبر زعدم خالد محمد برهاني بقند نتبساتكم فيلم منيستر تعنا لبدا كوفيد 19 نمكتا ازوتو قطعتات بتبكي كتكبرو زصوع ممرحوتيهم يسعنا 4 ميتاويت كرات سراح بعركي كم دكسه خفلعيو قليتو بيت مرتي حرشان تكنيكن حجاز كل 273 تمهارو بسيرتيفيكيت امرقام منغستي اوغندا تفاخيسو زنحه قداتات داغماي ناي مصنع سقم توسيدو منغستي بوركينا فاسو بمخنياتي هيوت 267 زغزفه متقعتي 3 حزن معطات اويجو باكستان زكاة ما حد قاعد جد كل التبابور مدري بوحدو 37 مويتو زرزر زينا منيستر تاعنا كم قصلتا نايتي لبدا كورونا فيروس نمكل خالن نمكتان كوصو زنح ممرحيتات كتحاسو زراي زلو قطعتات بتبقن بملاتن كخبرون كتكبرون تصوع ممرحي اوتيلو ملو تحسو بملكع صبصاب تداليلو إفريم قد كأوروبيو ممرحي منيستر تعنا لبدا كوفيد 19 نمكتا تريرن سفيحن ناي مكلخال سقمتي بآقون نتناوحي اوانن سالاس توسده اب هاجرنا قصاب حجي زرقح نايت فيروس بخلو علماوي يغن زباوي معك انيتات ازي تحود كخون هزبنا كم مغزف تقدحن أبو قلقلوت حكمنا زفتر صغط دما كفاقوس تقايليوم أبتموكرو زتفلالي هاجرات كم ترأيون اتنا قديما ترير سقم تتاز وسد هاجرات نتل بدا أبزت حتى الدرجة قعقتو كيلانين انتغوانا أبزون بتقدماي وطيت بمطونو تزانين ناي مفخاص سقم تتات أبزو وسد الأوان ساني عمز صنحو ناي مكل خالق قطعتات أزيوم أبد تبرز لخناتات قلطفن سفحن زرقحة لبدا أقاتيميوم بفلاي أما أكلاي مبراغني إسيان كم ناي فيتنامن هندن تموكراتات نزحق زي زقل لحيوم أبها قرناون مسمفقاسن ملعالن أب قبري وعيلوت أنحى ممرحيتات زيقاتاتن تكالاتن ممرحيتات مكالخال كورونا شلل كبلوان كتحسوان سلسترائيو زسكف كوناتات يفتر كمزلو علتاوي بمعكنات زينا زقرب زلو صبصابات يملكتالهم نمبزح ملكفتي تنك خاب زخونو مخنياتات حدن كندن صعاقي متخخاب ناي سبات ابزتفلالي محبراوي اقاطاميتاتيوم ابز حلف سامنتي امرعا قبري حزنن كالوت محبراوي اقاطاميتات تمقات صبل وزته زرء زلو كاب قيد زوصه صعق زبزحون ندارغا كل قطعتات مكلاخل زتحسن اقبابات عزيز التحساسبن حدغنيانيوم كم مجمرتون التوسدو ناي مفخاص قمتتات نزخفالزي كم زي ملكوتون ابزفت ملو اوان دما بقرطو قصري تساتافنت ملو تكباري حقاقات مكلخالن كخونو خمزلوم تحبيرو نيريوم ازي سلازي تتكبر دما كابلو مجميرو كلهم نقوانو كون زفو زي كولو محبراوي قاطاميتات بأزي وحد قطري مالت عمر عن قبرن زبزح قطري بسوطافي نير عصبات يكايدوم داس مسرح كونه الدراشات متقام ويمكراي كل يوم كالوت محبراو صنبلات بحافشيو خنزفو ازي ابزي كونلو اوان دما كاب عصرته بزي بزحو تساتفتي ككايدو يدليم أبيات امنت زقبر سنسرعتون بقرطو تساتفون نتناي مكلخال قطعتات بملئات بزتكبر أقباب كفتصم يقبا قدن أدلاين تزي كوينو أخيباتات أكلات منغستن كالووتن فقود ايكونن أب كلن منغستاون هزباون تكالات قدن ككايات زلو ركباتن أخيباتاتن انتلو بأزي قرطو تساتفو أكلاوي مرحاقن صريتن بزمال أقباب كوني قبا أب كلو نتفتات أب كتماتات يخون قطرات ماسك متقام قديتايو أكلاوي مرحا كمون
ጽሬት ኣዳውን ምምካን ኣቑሑን ከኣ ብጥብቂ ክዝውተር ይግባእ። ኣብ ወሃብቲ ገልግሎት ትካላት ከም ባንክታት፣ ትካላት ጥዕና፣ ናይ ንግድ ትካላትን ማእከላትን፣ ካፌታት፣ ኣብያተ ምግብን መስተን፣ መዘናግዒ ማእከላት ወዘተ ኣካላዊ ርሕቐት ምሕላውን መነጻጽሂ ምጥቃምን ግዴታ እዩ። ናይ ጽዕነት መካይን ህዝቢ ከጓዓዕዛ ብጥብቂ ኩልኩል እዩ። ግድን እንተዘይኮይኑ ድማ ካብ ዞባ ናብ ዞባ ዝግበር ምንቅስቓስ ሰባት ክውሕድ ይሕተት። ጥዕናን ድሕነትን ልዕሊ ኩሉ ዝስራዕ ብምዃኑ ነዚ ሕጋጋት እዚ ኣብ ልዕሊ ዝጥሕሱ ወገናት ተሪር መቕጻዕቲ ክብየን፣ ኣብ ልዕሊተን ቅጥዕታት ዘይኽብራ ትካላት ድማ ናይ ምዕጻው ስጉምቲ ክውሰድ ምዃኑ ደጊምና ንሕብር። ሚኒስትር ጥዕና 6 ሰነ 2021 ኣብ ውሽጢ 30 ናይ ናጽነት ዓመታት ናብ ጨንፈር ዝምድናታት ዕዮ ካብ ዝቐረበ ክርክራት ስራሕ እቲ 94 ሚታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ወኪል ኤሪና ዮናታን ይዕብዮን ዘዳለዎ ዜናው ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ውሽጢ 30 ናይ ናጽነት ዓመታት ናብ ጨንፈር ዝምድናታት ዕዮ ካብ ዝቐረበ 258 ክርክራት ስራሕ እቲ 94 ሚእታዊት ብዕርቂ ክድቅስ እንከሎ ዝተረፈ 6 ሚእታዊ ዝተወንዘፈን ኣብ ቆጸራ ዘሎን ምዃኑ ክፍሊ ዕዮ ገሊጹ። 10 ሰራሕተኛታትን ክልቲኦም እንድሕሪና ክልቲኦም ማሕበራዊ መሻርክቲ እዮም። ኣጋጣሚ ኣብ ሞንጎ ገለ ዘይድሊ ነገር ከጋጥም ከሎ ወይም ክርክራት ክለዓል ከሎ እዚ በቲ ዘውፅኦ ሕግታትን መምርሒታትን ይፍጽም ማለት እዩ። ብሰላማዊ ከም ዝዓርብ እቲ ጉዳይ ይገብር ማለት እዩ። ዝኾነ ነገር ብስራሕ ዝተላዓለ ናይ ስራሕ ክርክራት ክመጽእ ከሎ ተቐዳዲምካ ናብ ውሳነ ቅድሚ ምኻድ ብእርቂ ክውዳእ ኢና ነተባብዕ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልድየሱስ ኤሊሳ ምስ ኤሪና ብዘካየዶ ቃለ ምሕትት እቲ ክፍሊ ብሰለስተ ጨናፍር ማለት ኣገልግሎት ሸቕለት፣ ኣገልግሎት ቁፅፅር ኩነታት ስራሕን ዝምድናታት ዕዮን ዝቆመ ብምዃኑ ብምጥቃስ ግብራውነት ሕጊ ዕዮ ምርጋጽ፣ ብደረጃ ሃገር ዝድለ ሰብን ኣመዳድባ ምጽናዕ፣ ጠለባት ደለይቲ ስራሕን ኣስራሕትን ንምምላእ ምስራሕ፣ ዕቤት ሰራሕተኛታትን ኣስራሕትን ምክታልን ምቁጻርን ከምኡውን ማሕበራዊ ድሕነትን ጥዕና ሰራሕተኛታትን ምርጋጽን ካብቶም ቀንዲ ዕላማታቱ ምዃኑ ኣነጺሩ። ኣጋቢ ስራሕ ንኹሉ እዩ ትራይና ናይ ክፍለ እዩ። ኣጋቢ ስራሕ ክንብል ከለና እንታይ ማለትና እዩ? ኣጋቢ ስራሕ ክንብል ከለና ኣፍራይነት ክልቲኡ ጾታ ኣብ ትሕቲ ሙሉእ ናይ ስራሕ ናጽነት፣ ኣብ ትሕቲ ሙሉእ ናይ ስራሕ ማዕርነት፣ ኣብ ትሕቲ ሙሉእ ናይ ስራሕ ውሕስነትን፣ ኣብ ትሕቲ ሙሉእ ናይ ስራሕ መሰላትን ሰብኣዊ ክብርን ዝፍጸም ስራሕ ማለት እዩ። ኩሉ ዝካየ ንጥፈታት ኣብቲ ናጽነት መሰልን ምውዳብ ሰራሕተኛታትን ዘውሕስ ከምኡውን ኣስራሕትን ሰራሕተኛታትን ክዛተይ ዘኽእል መድረኽ ዝፈጥር ማሕበራዊ ቁጠባውን ባህላውን መዳያት ዘካተተ ኣዋጅ ሕጊ ዕዮ ኤርትራ ምርኩዝ ዝገበረ ምዃኑ ዝሓበረ ኣቶ ወልድየሱስ ኣብ ዝሓለፈ ናይ ናጽነት ዓመታት ኣብ 29,000 ትካላት ቁፅፅር ኩነታት ስራሕ ከም እተኻየደን ዘድሊ ኣራሚ ስጉምታት ከም ተወስደን ኣብሪሁ። ንምዝገባ ደለይቲ ስራሕ ብዝምልከት ድማ ብመሰረት ሕጊ ዕዮ ምዝገባ ግድነታዊ ስለ ዘይኮነ ብዙሓት ከይተመዝገቡ ናብ ስራ ዓለም ተዋፊሮም ክኾኑ ከም ዝኽእሉ ብምጥቃስ ኣብ ውሽጢ 30 ዓመታት ልዕሊ 130,000 ክፉት ቦታ ስራሕ ክርከብ እንከሎ 73 ሚእታዊት ካብኡ ጥራይ ብደለይቲ ስራሕ ከም እተመልአ ኣረድዩ። እቲ ምዝገባ ነፃ ስለ ዝኾነ ማለት ኮምፓልሰሪ ኣይኮነን። እንተደልዮም ባዕሎም ክቆፅሩ ይኽእሉ እዮም። እንተደይኮኑ እንተዘይደልዩ ናባና ይምዝግቡ መፅኦም ይምዝግቡና ብኣ መሰረት ንሕና ሰብ ንቆፅረሎ። ስለዚ ብኸምኡ ዝተታሕዘ እዚ 130,000 163 ክፉት ቦታታት ስራሕ ንብሎ ዘለና ሰራሕተኛ ኣባና መፅኡ ክቁፀር ማለት ባዕሉ ክቁፀር ምስ ዘይክእል ይመፅእ እሞ ክቁፀር ደልየ ይብል። ሕጂ ደላይ ስራሕ ኩሉ ግዜ እንድሕር ስራሕ ይብለይን ኢሉ ኣባና መፅኡ ተመዝጊቡ ካርድ ንህቦ። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን ኣብ 8 መሰረታውያን ውዕላት ኣህጉራዊ ውድብ ዕዮ ክተማከም ዘንበረት ይፍለጥ። ቤት ትምህርቲ ሕርሻን ቴክኒክን ሓጋዝ 108 ደቂ ኣንስትዮ ዝርከብኦም 273 ተምሃሮ ብ5 ሰነ ብደረጃ ሰርቲፊኬት ኣመሪቓ። ተመረቕቲ 66 ብኣግሮ ሜካኒክስ፣ 76 ብስነ ኣትክልቲ፣ 63 ብምዕቃብ ማይን ሓመድን ልምዓት መስኖን፣ 68 ድማ ብስነ እንስሳ እዮም ትምህርቶም ተኸታቲሎም።
حلافي بيت تمرتي حرشان تكنيكن حجاز حاو إسياس تسجى يابزس معقل تا بيت تمرتي بتكادون تفتاتا بمدبات هنساتن لمعتن مقلول آبر كتو تكبر كم زلا بمتكاس وتيت نايتهم عمت متأز من رغز اللو تمهار دما أبز توافروا لعودي بزرقي وبقعتن أفراينتن كم زلكا حبيروم أب كفلي تكنيكاون موياون تمرتن سلطنان مينستر تمرتي حلافي جانفر مكتتالن مقتصارن بقعت آتو معشو قبرتن سايبوغنو أب أبيات تمرت سينكينة نقدن حرشان زوهاب سلطناتات مسلو طلبات هاجر كم زامد نمقبارو حدستي كورسات بمت تتاوز بلت بقعت نمو ناني سرح كم زلو قليتهم كسيمنا زلنا فلتت مجمر مبر مودأتا خمزي كونا نجنزب زبلت وكيل تمرقتي بوغنا أبستمدو بوتا سرح دمعتي نموخان كم زعرو الرقاقيتام مبل عسرا قزيئة زمرقت بيت تمرت حرشان تكنيكن حقاز زاقيت شحن 100 دك أنستيو زركوهم كلتشحن شمون تميتن سلستن تمهارو ب4 عودتات كم زمرقت سنداتها ينتصروم أمباسادر إيرترا أب شودن ودب حورات هاجراتن قواميلو هاجر إيرترا أب حبرة أفريقان كوينو زقلقلة أمباسادر أرأيا دستا بزحادو رحمان بعسران شوعاتن قنبوت أب كندا تسويهم سنسرعات قبرو دما تمالي أب اسمرات فتسيمو بزعبازيز تدالوية تسبساب أرسيما أسمورم كتقربيا سنسرعات قبري قواميلو هاجر إيرترا بحبرة أفريقا أمباسادر أرأيا دستا شدشت سنة فرق معالتي لعلو تسمز منغستن جنبارنا بزترخبلو أب مكان مغابر حرمنيهات أسمرات تفتيمهم أب شحن شعات 281 أب هزباوي جنبار حرنت إيرترا زتسلفة حربنيو أمباسادر أرأيا دستا أب وطاق كوينو كسرح سلازت تمدبه كاب شحن شعات 286 وكيل محبر رديت إيرترا مالت إيرا أب أوتاوا كندا كوينو كساب شحن شعات 291 بموياون بقعاتون نهاجرن هزبن عاب سرح زبركته حربنيايوم أمباسادر أرأيا دحرنا صنت أب كفلو قديات وصاي سلازت تمدبه كساب شحن شعات 294 أب كندا بدرجة قدماي صحفي قنصل كوينو أب دبلوماسياوي سراح نتيفهم بدحرزي كساب كلتشحن حدن أب بيجين تشاينا بدرجة دبلوماسياوي أمخاري كاب كلتشحن حدن كساب كلتشحن حمشتن أمباسادر إيرترا أب شودن كمون تنقصاصي أمباسادر أب زوبا نورديك بدحرزي كساب كلتشحن 13 قوامي لوخ هاجر إيرترا بحبرات هاجرات كاب كلتشحن 13 كساب غزي مسواتو دما قوامي لوخ هاجر إيرترا أب حبرات أفريقيا كوينو بغنعنان تقهاتن زقلقله هركوت تقالاساين مكور دبلوماسينيانيوم سوى أمباسادر أرأيا دستا بعل حدارن أب حمشتو لداتنيم ሚኒስትር ጉዳያት ወጻኢ በመስዋዕቲ ገዲምን ውፍይን ተጋዳላይ አምባሳደር አርአያ ደስታ ዝተሰማዕ መሪር ሐዘን እናገለጸ ንስድራ ቤቱን መቃልስቱን ጽንዓት ይሃብኩም ይበል ቀዋሚ ልኡኽ ሃገር ኤርትራ ብሕብረት አፍሪቃ አምባሳደር አርአያ ደስታ ብዝሓደሩ ሕማም ኣብ ኤርትራን ካናዳን ሕክምናዊ ክትትል ክግበረሉ ድሕሪ ምጽናሕ ብ27 ግንቦት እዩ ኣብ መበል 76 ዓመት ዕድሚኡ ተሰዊኡ أب شودن زنبرو بجوجل إيري تشايلدهود زفلتو قدسات إيرتراويان أب هجراوي موكسي هوسبيتال أورتا كفلي فيزيوثيرابي نزل ليوسون كلان قلعو زغلغلا 100 عربياتات بحمش السنة أبركيتهم أب هجراوي موكسي هوسبيتال أورتا حلف كفلي فيزيوثيرابي أتو قبره والتخلاني إيرينا بزهاب وحبريتا تبركيتن زلوا عربياتات أب مقلال تسقمات سونكلانن عليتهم من زهلوان أبركتوك قليل كم ديكونا بمتكاس نابلات جوجل إيري تشايلدهود سلتي حاجزهم مسغانا قريبهم تقولجله كل محجون تمساسال دقف كجبر مصنحو تقيسو دما تن عربياتات كم أدلاينتو ناب كلن زوباتات كمستخفافلا أبريهم نقولجله إيري تشايلدهود وكيلو أبتاقات أمسترخبة ممهر مسارات في الصحية بوغنو إيري تشايلدهود أبز مدايزي دقف كجبر كابز جمر زاقيت كل تميتن حمسان عربياتات سنكلان كم زبر كتقاليتهم تن عربيا سونكلان 5 نزوبا ماكل 10 نزوبا دبوب 10 حموشه نزوبا غاشباركا كمون حموشه نزوباتات عنسبا سيميناوي قيح بحرن دوباوي قيح بحرن كمستخفافلا كفلت تخايلهم زيناتات وشتا هاجر ابز فتصيمنا نزيناتات وصاخ نملسينا مسانا صنحو زينا وصاي
መንግስት ኡጋንዳ እናዛየደ ንዝመጽ ዘሎ መልከፍቲ ኮቪድ-19 ምቁጽጻር ተፋኺሱ ንዝጸንሐ እገዳታት ዳግማይ ብምጽናዕ ኣብያተ ትምህርቲ ክዕጹ ኣዚዞም ፕሬዚደንት ዩዌሪ ሙሴቪኒ ኣብ ዝሃቦ መግለጺ በቲ ካብ ሎሚ 7 ሰነ ጀሚሩ ንዝመጽእ 42 መዓልታት ተግባራዊ ዝኸውን ቅጥዕታት ምንቅስቓስ ካብ ሓደ ዞባ ናብ ካልእ ዞባ ክእገድ ባራት ሲነማታትን ማእከላት ቲያትርን ዝኣመሰለ ህዝቢ ብብዝሒ ዝእከበሉ ቦታታት ክዕጾ ቅጥዕታት ማሕበራዊ ምርሕሓቅ ድማ ብጽኑዕ ክትግበር ትእዛዝ ኣመሓላሊፉ መንግስቲ ኡጋንዳ ነዚ ስጉምቲ እዚ ከም ዝወሰደ ዝሕብር ዘሎ ለበዳ ኮቪድ-19 ኣብታ ሃገር ካብ ዝኽሰት ኣብ ውሽጢ 24 ሰዓታት ዝለዓለ ምዃኑ ዝተገልጸ 1259 ሓድሽ መልከፍቲ ድሕሪ ምዝጋቡ እዩ ኣብ ኡጋንዳ ጠቕላላ ቁጥሪ መልከፍቲ ኮቪድ-19 ኣስታት 53,000 መጠን ሞት ድማ 374 ከም ዝኾነ ጸብጸባት ጥዕና ሃገር ይሕብሮም መንግስቲ ቡርኪና ፋሶ ብምኽንያቲ ብ5 ሰነ ኣብ ሰሜናዊ ሸነኽቲ ሃገር ዝተፈጸመን ብውሕዱ ህይወት 160 ሰላማውያን ሰባት ዝቐዘፈን መጥቃዕቲ 3 ናይ ሓዘን መዓልታት ኣዊጆም ፕሬዚደንት ሮኽ ካቦሬ ብ6 ሰነ ኣብ ዝሃቦ መግለጺ ህዝቢ ቡርኪና ፋሶ ኣብ ቅድሚ ጸላእቱ ድሕነቱ ኣትሪሩ ደው ክብል ብምጽዋዕ ኣንጻር ዕጡቓትን ሽበራውያንን ሓይልታት ዝካየድ ቃሲ ክሕይል ምዃኑ ሓቢሮም ዛጊት ሓላፍነት ናይቲ መጥቃዕቲ ዝወሰደ ወገን እኳ እንተዘየለ ፈጸምቱ ግን ካብቶም ኣብ ዞባ ሳሕል ዝንቀሳቐሱ ጥሩፋትን ሽበራውያን ሓይልታትን ከም ዝኾኑ እዮም ጸብጻባት ዝእምቶም ዋና ጸሓፊ ሕቡራት ሃገራት አንቶኒዮ ጉተሬሽ ዝርከቦም መራሕቲ ሃገራትን ኣህጉራውያን ውድባትን ነቲ መጥቃዕቲ ኣረሜናዊ ክብሉ ብምኹናን ሃገራት ምዕራብ ኣፍሪቃ አንጻር ሽበራውያን ኣብ ዘካየዶ ቃልሲ ዝግበር ደገፍ ክሕይል ጸዊዖም ኣለዎም መንግስቲ ቡርኪና ፋሶ ዛይዱ ንዘሎ ሽበራዊ መጥቃዕታት ንምብዳህ ኣብ ዝሓለፈ ወርሒ ግንቦት ኣብቲ በዓሉታት ዝተጸልወ ሰሜናዊን ምብራቃውን ሸነኽቲ ሃገር መጠነ ሰፊሕ ወተሃደራዊ ወፍሪ እኳ እንተበገሰ ዛጊት ዝተጎናጸፉ ዓወት ከምዘየለ እዩ ዝሕበር ኣብ ምዕራብ ኣፍሪቃ ዝንቀሳቐሱ ሽበራውያን ደይ መደይልካ ኣብ ልዕሊ ሰላማውያን ሰባት ብዝፍጽምዎ መጥቃዕታት ከምኡውን ዝምታን ጭውያን ጸጥታት ዞባ ብኸቢድ በዓሉታት ተጸልዩ ከም ዝርከብ ይሕበር ፈረንሳ ኣሜሪካን ካልኦት ሃገራት ምዕራብን ነቲ ሽበራዊ ምንቅስቓሳት ኣብ ምብዳህ ዝደጋገፉ ኣባላት ሰራዊትን ሰብ ኣልቦ ነፈርትን ኣብቲ ዞባ ዋፊረን እኳ እንተለዋ ዛጊት ዝጥቀስ ውፅኢት ከም ዘይተረኽቦ ይግለጽ ኣብ ደቡባዊ ፓኪስታን ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 30 ሰባት ከም ዝሞቱ ማዕከናት ዜና ንሰመዚ ጥዕና ሃገር ብምጥቃስ ሎሚ 7 ሰነ ኣቃሊሐን ኣብቲ ኣብ ዞባ ሲንድ ዘጋጠመ ሓደጋ ስርሒት ምድሓን ህይወት ይቕጽል ከም ዘሎ ዝጠቐሱ ሰመዚ ሲቪላዊ ድሕነት ፓኪስታን ዝተደብዩን ከቢድ ማሰይቲ ወሪድዎም ኣብ ትካላት ጥዕና ዝተዓቕቡን ብምህላዎም ቁጥሪ ሙታት ክዛየድ ዘሎ ተኽእሎ ልዑል ምዃኑ ኣሚቶም ጠንቅቲ ሓደጋ ንምንጻር መርመራ ይካየድ ከም ዘሎ እቶም ሰብ መዚ ወሲኾም ሓቢሮም ኣብቲ ሃገር ኣብ ዝሓለፈ ወርሓት ለካቲትን መጋቢትን ብዘጋጠመ ሓደጋታት ባቡር ምድሪ ብውሕዱ 18 ሰባት ከም ዝሞቱ ይዝከር ዝኸበርኩም ተኸታተልትና ንሎም ቀትሪ ዝተዳለወ ዜና ንምፍጻም ኣርእስታቱ ከዘኻኽረኩም ሚኒስትሪ ጥዕና ለበዳ ኮቪድ-19 ንምግታእ ዝወፁ ቀጥዕታት ብጥብቂ ክትግበሩ ዝፅውዕ መምርሒ ኣውፂኦም 94 ሚታዊት ክርክራት ስራሕ ብዕርቂ ከም ዝደቀሰ ክፍሊ ዕዮ ገሊፆም ቤት ትምህርቲ ሕርሻን ቴክኒክን ሓጋዝ 273 ተምሃሮ ብሰርቲፊኬት ኣመሪቓ መንግስቲ ኡጋንዳ ተፋኺሱ ዝጸንሐ እገዳታት ዳግማይ ናይ ምጽናዕ ስጉምቲ ወሲዱ መንግስቲ ቡርኪና ፋሶ ብምኽንያቲ ህይወት 160 ሰባት ዝቐዘፈ መጥቃዕቲ 3 ናይ ሓዘን መዓልታት ኣዊጁ ኣብ ፓኪስታን ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 30 ሰባት
ክቡራት ተዓዘብትና ከመይ ጸኒሕኩም ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም ስፖርታዊ ውድድራት አብያተ ትምህርቲ ዞባ ማእከል ዝሓለፈ ቀዳም ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳታት አብያተ ትምህርቲ ካልኣይ ደረጃ ባርካን ቀይሕ ባሕርን ብዝተኻየደ ፀወታታት ቀፂሉ ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ጋንታታት ኩዕሶ እግሪ ማእከላይ ደረጃ ዝገጥማ ቤት ትምህርቲ ሓድነት ምስ ቤት ትምህርቲ ባሕቲ መስከረም ክኾና ከለዋ ሓድነት ኣብ ልዕሊ ባሕቲ መስከረም 3-2 ተዓዊታ ቀፂለን ዝተረኸባ ካል ኣመል ምስ ዓዲ ጓዕዳድ ክኾና ከለዋ ቤት ትምህርቲ ዓዲ ጓዕዳድ 5-3 ፍጹም ክልዓ ተዓዊታ በዚ መሰረት ባሕቲ መስከረም ምስ ኣልኣመል ደረጃ ክጻወተን ከምኡ እውን ሓድነት ምስ ዓዲ ጓዕዳድ ንዋንጫ መንዓት ክራኸበን ኣብዚ ናይ ጽምዲ ውድድር ብፍሉይ ክጥቀስ ዝግብኦ ተጻዋቲት ቤት ትምህርቲ ሓድነት ፊዮና ገርግሽ ምስ ብልጽባዓታ ብ5 ሸታት ትመርሓላ ብተወሳኺ ኣብ ናይ ካልኣይ ደረጃ ቤት ትምህርቲ ውድድር ኩዕሶ እግሪ ደቂ ኣንስትዮ ኣስመራ ሓፈሻዊ ንባርካ 2-1 ክስዕራን ከላ ሰንበልና ሓላይ 2-0 ተዓዊታትላ ኣብ ተመሳሳሊ ውድድር ደቂ ተባዕትዮ ድማ ሓላይን ኢብራሂም ሱልጣን 2-0 ስዒራታ ኣብ ውድድር ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀይሕ ባሕሪ ንድያ 3-0 ማይ ነፍዒ ሰማታት 3-1 ሰኒፈነን ኣብ ውድድር ደቂ ተባዕትዮ ቶኮር ነስመራ ሓፈሻው 3-1 ከምኡውን ጻዕዳ ክርስቲያን ንደቂ ሰብ 3-0 ረቲዐነን ኣለዋ ኣብ ውድድር ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ባሕቲ መስከረም ንፊንላንድ 36-16 ከምኡውን ብደቂ ተባዕትዮ ባሕቲ መስከረም ንደንበ ሰንበል 40-32 ተዓዊተን ኣለን ኣብ ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ባርካን ንልምዓት 38-37 ብደቂ ተባዕትዮ ድማ ባርካን ንልምዓት 44-37 ዝኾነ ውፅኢት ረቲዐነን ኣብ መወዳእታ ዝተረኸበ ውፅኢት ድማ ብውድድር ኩዕሶ እግሪ ካልኣይ ደረጃ ደቂ ኣንስትዮ ቀዳሚት ሰንበል ካልኣይቲ ሓላይ ሳልሰይቲ ኣስመራ ሓፈሻዊ ኣብ ተመሳሳሊ ውድድር ደቂ ተባዕትዮ ሳልሰይቲ ኮይና ዝተዓወተት ሓላይ ክከውን ከላ ንዋንጫ ዝጋጠማ ቤት ትምህርቲ ባርካን ኣስመራ ሓፈሻውን ግጥም ተሰሪዕለን ኣሎ ኣብ ውድድር ኩዕሶ መርበብ ደቂ ኣንስትዮ ቀዳሚት ማይ ነፍሒ ካልኣይቲ ሰማታት ሳልሰይቲ ቀይሕ ባሕሪ ኣብ ተመሳሳሊ ውድድር ደቂ ተባዕትዮ ቀዳሚት ጻዕዳ ክርስቲያን ካልኣይቲ ደቂ ሰብ ሳልሰይቲ ቶኮር ብምዃን ተዓዊተን ኣለዋ ኣብ ማእከላይ ደረጃ ኩዕሶ ሰኪዔት ደቂ ኣንስትዮ ቀዳሚት ባሕቲ መስከረም ካልኣይቲ ፊንላንድ ኣብ ተመሳሳሊ ውድድር ደቂ ተባዕትዮ ድማ ቀዳሚት ባሕቲ መስከረም ካልኣይቲ ደንበ ሰንበል ብምዃን ዕዉታት ኮይነን ኣለዋ ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም